ሰላም ክቡራት ተኸታተልቲ፣ ናብዛ ቪድዮ እዚኣ እንተ ደኣ ጸቒጥኩም ብፍላይ ተገዳስነት ናብ ካናዳ ክትመጹ ወይ ድማ ናይ ፕራይቬት ስፖንሰርሺፕ ኣፕሊኬሽን ዘእተኹም ወይ ብዛዕባ ግሩፕ ኦፍ ፋይቭ ናይ ካናዳ ኣፕሊኬሽን ክጅምር ድዩ ኣይክጅምርን እዩ እንታይ ኣሎ ሓድሽ ነገር ክትፈልጡ ትደልዩ ግዱሳት ተኸታተልቲ ነዛ ቻነል ስለ ዝኾንኩም ፈለማ እንቋዕ ብደሓን ናብ መደብና መጻኹም እናበልኩ ይቕበለኩም። ስለዚ ብዛዕባ እዚ ግሩፕ ኦፍ ፋይቭ ካናዳ ስፖንሰርሺፕ ዝምልከት ሓበሬታ ሎሚ ሓድሽ ዝወፀ ሓበሬታ ኣሎ። እዚ ሓበሬታ እዚ ብመሰረት canada.ca ወይ ድማ እቲ ናይ ቀንዲ ናይ ካናዳ ዌብሳይት ናይ ኢሚግሬሽን ሓበሬታ ዝህቡ ማለት እዩ። ኣብኡ ኣቲና ዘውፃእናዮ ሓበሬታ እዩ። ብተደጋጋሚ ኣብ ቪድዮታት ክዝርጋሕ ዝረኣኽዎ ነይሩ ብዛዕባ ናይ ካናዳ ሓድሽ ነገር ኣሎ እናበሉ ዝርግሖ ማለት እዩ። እቲ ሓድሽ ነገር ግን ተለወጠ ነገር ኣይኮነን። ናው ብቐንዱ ናይ ካናዳ ሓበሬታ ትደልዩ ሰባት እንተ ደኣ ኣለኹም ፈለማ ክትግንዘብዎ ዘለኩም ባዕልኹም ኣብ canada.ca ኢልኩም ናይ ጋቨርንመንት ኦፍ ካናዳ ዘውፅኦ ዌብሳይት እዚ ዝርእየኩም ዘለኹ ዌብሳይት ማለት እዩ። ኣብኡ ኣቲኹም ድላይኩም ሓበሬታ ክትረኽቡ ትኽእሉ ኢኹም። ብዛዕባ ናይ ካናዳ ስፖንሰርሺፕ ከመይ ኢልካ ኣፕሊኬሽንካ ኣበየናይ ደረጃ በፂሑ ኣሎ፣ ከምኡ እውን ብሕጂ ንሰብ እንተ ደኣ ስፖንሰር ክትገብር ኮንካ ብናይ ቤተክርስትያን ድዩ ዋላ ናይ መርዓ ፕሮሰስ ኢኻ ትገብር፣ ዝተፈላለየ ብዛዕባ ፕሮሰስ ዝምልከት እንተ ደኣ ኮይኑ ግን ኣብቲ ጋቨርንመንት ኦፍ ካናዳ ዘውፅኦ ዌብሳይት ኣቲኹም ብቐጥታ ባዕልኹም ኣንቢብኩም ክትርድኡ ትኽእሉ ኢኹም። ይርድአኒ ምናልባት ናይ ሕፅረት እንግሊሽ እንተለኩም ግን ከምዚ ሓደ ክልተ ዩቱበራት ቪድዮ ክዝርግሑ እሞ ትፅበዩ እንተ ደኣ ኮንኩም ገለ ጌጋ ሓበሬታ እውን ከተንብቡ ወይ ክትሰምዑ ክትርእዩ ትኽእሉ ኢኹም። ብቐንዲ ከዓ ኣነ ኣብ ምንታይ እየ ዝፀቅጥ፣ ኣብቲ ዌብሳይት ኣቲኹም እንታይ ይበሃል ኣሎ ብልክዕ ክትርእይዎ ትኽእሉ ኢኹም። እዚ ሎሚ ዘርእየኩም ዘለኹ ሓደ እንታይ ይበሃል ኣሎ ብሓቂ ብልክዕ ኣብቲ ናቶም canada.ca ዌብሳይት እዚ ዘውፅኦ ሓበሬታ ማለት እዩ። መንግስቲ ካናዳ ኦፊሻሊ በዚ እዩ ሓበሬታ ዘውፅእ። ሓደ እቲ ኦፊሻል ሓበሬታ እንታይ እዩ ዝብል ዘሎ፣ ካልኣይ ከዓ ብዛዕባ እዚ ኣፕሊኬሽን እዚ ዝወፀ እንታይ ሓድሽ ነገር ኣሎ ንዝብል ሕቶ እዚ ዌብሳይት እዚ ክምልሰልና ይኽእል እዩ። ሶ ምሳይ ተኸታተሉ፣ ብልክዕ ከርእየኩም እየ። ናምበር ዋን፣ canada.ca ምስ ኣተና ኣብኡ እንታይ ድብል ሕቶታት ክመፀና እዩ? canada.ca ኢሚግሬሽን ኤንድ ሲቲዘንሺፕ፣ ናይ ረፊጂ ወይ ኣሳይለም፣ ስፖንሰር ረፊጂ፣ ድሓር ሃው ቱ ስፖንሰር ረፊጂ። ኣታ ሃው ቱ ስፖንሰር ረፊጂ ትብል ዘላ ብዛዕባ ግሩፕ ኦፍ ፋይቭ። ሕጂ ቀጥታ ቀዳመይቲ ንሪኣ ኣብዚኣ እንታይ እያ? ፖዝ ከም ዝተገብረ። መዓስ እዩ እዚ ግሩፕ ኦፍ ፋይቭ ፖዝ ተገይሩ? 2024 ዕለት 29 ኖቨምበር ማለት እዩ። ሕዳር 2024 እዩ ጠጠው ኢሉ ማለት እዩ። ስለዚ learn more about this pause፣ ብዛዕባ እዚ ጠጠው ኢልዎ ዘሎስ እንታይ ኣሎ ሓድሽ ነገር ዝወፀ እንታይ ኣሎ ክትርኢ እንተኾና ልክዕ ኣብዚኣ ዌብሳይት ንኣቱ። ስለዚ ኣብዛ ዌብሳይት እንታይ ኣለና ኣሎ? Temporary pause extended on intake of refugee sponsorship applications from Group of Five and community sponsors. ግሩፕ ኦፍ ፋይቭ ወይ ድማ ረፊጂ ስፖንሰርሺፕ ፕሮግራም ከምኡውን ናይ ኮሚኒቲ ስፖንሰርሺፕ ብመሰረት እዚ ሓበሬታ እዚ፣ እዚ ሓበሬታ እዚ መዓስ እዩ ወፂኡ? ካብ ኦታዋ፣ ርእሲ ከተማ ናይ ካናዳ ኦታዋ እዩ። ኖቨምበር 21፣ 2025 ሎሚ መዓልቲ ዝወፀ እዩ እዚ። እዛ ቪድዮ እዚኣ እኳ ቀዳሚ ክትወፅእ እንተኾነ ግን ኖቨምበር 21፣ ዕለት 21 ሕዳር 2025 ዝወፀ ሓበሬታ ማለት እዩ። በዚ ከዓ እዚ private sponsorship of refugees programs allows Canadians፣ መጀመርታ እቲ ፕሮግራም እንታይ እዩ? Allows Canadians, permanent residents and community organizations to provide refugees with a safe permanent home and opportunity to rebuild their lives. እዚ ናይ ካናዳ ስፖንሰርሺፕ ዝበሃል ፕሮግራም ንካናዳውያን ከምኡውን ፐርማነንት ሬዚደንት፣ ፐርማነንት ተቐመጥቲ ናይ ካናዳ፣ ከምኡውን ሕብረተሰብ ወይ እቲ ኮሚኒቲ ወይ እቲ ማሕበረሰብ ንስደተኛታት ምዉቕን ውሑስን ዝኾነ ገዛ ወይ ቤት ወይ ድማ ዕቑባ ኣብ ካናዳ ንኽነብሩ ዘምፅኣሉ መንገዲ እዩ። ኣብዚ እዚ high demand for the PSR program፣ እዚ ፕራይቬት ስፖንሰርሺፕ ፕሮግራም ናይ ረፊጂ ማለት እዩ፣ has resulted in a large volume of applications and lengthy wait time. ብብዝሒ ኣፕሊኬሽናት ስለ ዝተቐበሉ እዚ ዝተፈላለየ ዓመታት 2021፣ 22፣ 23፣ 24 ክሳብ 25 ማለት እዩ፣ ክሳዕ እታ ጠጠው ትብለላ ዕለት 29 2024 እንዳ ጠጠው ኢላ ክሳብ እዚ እዋን እዚ ብብዝሒ ስደተኛታት ተቐቢሎም ወይ ድማ ኣፕሊኬሽን ተቐቢሎም። እዚ ኦንላይን ተቐበሉ ኣፕሊኬሽን ኣይተፃፈፈን፣ ብብዝሒ ስለ ዝኾነ ከፃፍፎ ከዓ ዕለት 29 ወርሒ 11 2024 IRCC temporarily paused the intake of new applications for two streams under the program, Group of Five and Community Sponsor streams. ክልተ ተን ብብዝሒ ስደተኛታት ዝቕበሉለን ዝነበሩ መንገድታት ጠጠው ኣቢሎመን። እዚኣተን ከዓ እንታይ እየን? ግሩፕ ኦፍ ፋይቭን ኮሚኒቲ ስፖንሰርሺፕን። እዚ ንምንታይ እዮም ጠጠው ኣቢሎም? In an effort to address this backlog. ጠጠው ደበሉ ምኽንያት ከዓ ስደተኛ ፀሊኦም ኣይኮኑን። እቲ ጠጠው ደበሉ ምኽንያት እንታይ እዩ? ወይ ፖዝ ደበሎ ንሓንሳብ እዚ ጉዳይ እዚ ነፅንሓዮ ክሳብ እዚ ዘሎ ተቐቢልናዮ ዘለና ወረቐት ነፃፍፎ። ባክሎግ 2020፣ 2019 ኣፕላይ ዝገበረ ክሳብ ሕጂ ዲኣተወ ሰብ ኣሎ። በቃ 4 ዓመት፣ 5 ዓመት፣ 6 ዓመት ዝገበረ። እዚ ከዓ እንታይ እዩ? ሓንሳብ ወረቐት ጠፍእ፣ ሓንሳብ ሕንፍሽፍሽ መፅእ፣ ጌጋ ይፍጠር። ሰብ እዮም ኣብቲ ኦፊስ ዝሰርሑ፣ ጌጋታትካ ይፈጥሩ። ስለዚ እዞም ሰባት እዚኦም እዚ ኩሉ ተቐበልናዮ ወረቓቕቲ ክፃፈፍ ኣለዎ። ሓደ ኣብዚ ካናዳ ንባዕሉ እውን፣ እዚ ኣብ ካናዳ ዘለዉ ኣህዛብ ንምንታይ እዚ ናይ ጉዳይ ስደተኛታት ዘይፍታሕ? እዚ ዶ ዛርቦም ዘሎ እንታይ እዩ? ብብዝሒ ስደተኛታት ኣብዚ ዓዲ ይመፁ እሞ ሓደ ሕፅረት ገዛ ኣሎ፣ ገዛ ክራይ ብጣዕሚ ከቢሩ፣ ናይ ስራሕ ዋሕዲ ኣሎ። እንታይ እዩ እዚ ነገራት ዘይፍታሕ? ኢኮኖሚካሊ ካናዳ ዝኾነ ጉዳይ ተመፂኡ ከም ሰብ ተፈጥራዊ ሰብ እንተ ኣብ ዝኾነ ዓዲ ርኢኹም ናብራ ህይወት ገለ ክኸፍኦ ከሎ ወይ ክሽግሮ ከሎ እንታይ ድብል? እዞም ስደተኛታት እዚኦም ኣብ ዓድና ምስ መፁ እኮ እዩ ዝብል። ተፈጥሮ እቲ ሰብ ተፈጥሮ ናቹራል ነገር እዩ። ገዛ ክራይ ከቢሩ፣ ዋይ ስደተኛታት በዚሖም። ምክንያቱ ጎረቤቶም ክርኢ ከለዉ ንሕና ኣለና ካብ ኣፍሪቃ ንመፅእ፣ ህንዳውያን ኣለዉ፣ ፊሊፒኖ ኣለዉ፣ ብዙሓት ዝተፈላለዩ ካብ ዝተፈላለያ ዓለማት ንካናዳ ይኣትዉ። ኦፍ ኮርስ ካናዳ ናይ ስደተኛ ዓዲ እያ። እዚ ክርኢ ከለዉ እንታይ ክብሉ ጀሚሮም ኣብ ሶሻል ሚድያ? እዞም ስደተኛታት መንግስቲ የምፅኦም ስለ ዘሎ ስራሕና ወሲዶሞ፣ ገዛ ክራይ ከቢሩ፣ ናብራ ኣይጠዓመናን። ስለምንታይ? እዞም ስደተኛታት ይመፁ ስለ ዘለዉ ብብዝሒ፣ መንግስቲ ገዛ ደየለ ስደተኛታት ተምፅእ ኢሎም ብዙሕ እዮም ኮምፕሌን ዝገብሩ ነይሮም። ኣብ ዝሓለፈ ዓመት ምርጫ ማርክ ካርኒ ክምረፅ ከሎ ከዓ ሓደ ካብቲ ዘውፅዎ ውጥን እንታይ ነይሩ? እዚ ናይ ኢሚግራንት ናይ ስደተኛታት ጉዳይ ክፍታሕ ኣለዎ ዝብል እዩ። በዚ ምክንያት ጠጠው ኣቢሎም ኣለዉ። ሕጂ ዓመተ 2026 ከ እንታይ እዩ ከጋጥም ዝብል ሕቶ እዩ እቲ ቀንዲ ሕቶ ኮይኑ ዘሎ። ዓመተ 2026 እዚ ግሩፕ ኦፍ ፋይቭ ወይ ድማ ኮሚኒቲ ስፖንሰርሺፕ ኣይክጅምርን እዩ። ስምዑኒ ሕጂ እውን ዓመተ 2026 እንደገና እዚ ግሩፕ ኦፍ ፋይቭ ወይ ድማ ኮሚኒቲ ስፖንሰርሺፕ ኣይክጅምርን እዩ። ጠቕላላ ኣይጅምርን እዩ ከምኡ ዝብል ኣለኹ። ነዛ ዓመት እዚኣ 2026 ክሳብ መዓስ እዮም ጠጠው ኣቢሎሞ ዘለዉ እዚ ጉዳይ? ክሳብ ታሕሳስ 31 2026። ስለዚ ግሩፕ ኦፍ ፋይቭ ክጅምር እንተ ደኣ ኮይኑ ካብ 2027 ጥሪ ንንየው ክኸውን እንተ ደኣ ኮይኑ እዩ እዚ። ክሳብ ሕጂ ግን ዘውፅኦ ሓበሬታ የለን። ጠጠው ኣቢልና ኣለና ክሳብ 2026 ታሕሳስ 31። ብሓፂሩ 2026 ግሩፕ ኦፍ ፋይቭ ወይ ድማ ኮሚኒቲ ስፖንሰርሺፕ ወላ ሓደ ስደተኛ ኣይክቕበሉን እዮም። እዚ IRCC ፖዝ ጌርና ኣለና ክሳብ 2026 ኢሎም ዘውፅኦ ከዓ ኦፊሻል ዌብሳይት ኣሎ ኣብቲ ናይ ካናዳ ዌብሳይት። Application already submitted will continue to be processed. Canada will continue to welcome refugees through the PSR program during this temporary pause, in line with the admission targets set out in 2026 to 2028 immigration level plan. ኣብ ዝሓለፈ ሰሙናት ዝገለፅክዎ ነይሩ፣ 2026 2028 ናይ ኢሚግሬሽን ሌቨል ፕላን ክንደዮም ንዓመት ከምፁ፣ ስፖንሰርሺፕ ድዩ፣ ብናይ መርዓ ድዩ፣ ብናይ ስራሕ ድዩ፣ ቴምፖራሪ ወርከር ድዩ፣ ስኪል ወርከር ድዩ፣ ክንደይ ሰባት እዮም ከምፁ ትብል ቅድሚ እዚኣ ደውፃእኳ ቪድዮ ነይራ፣ ናይ ካናዳ መደባት፣ ሓድሽ መደባት ኢለ ውፅእ ነይረ። ኣብኡ ከዓ ገሊፆሞ ነይሮም ብልክዕ ክንደይ ሰብ እዮም ከምፁ ንዓመት ክንደይ፣ ብዘይካ ናይ ስፖንሰርሺፕን ኮሚኒቲን። ስፖንሰርሺፕን ኮሚኒቲ ዝበሃልን ግን ጠቕላላ ኣይቅበሉን እዮም ክሳብ 2027 ጥሪ ንኣቱ። ክሳብ ሽዑ ወላ ሓደ የለን። ብድሕሪኡ ግን እንታይ ክኸውን? ሓድሽ ሓበሬታ ከውፅኡ እዮም። በዛ ሎሚ እዚኣ ዕለት 21 ወርሒ 11 2025 ግን ሓድሽ ናይ ግሩፕ ኦፍ ፋይቭ ወይ ድማ ኮሚኒቲ ስፖንሰርሺፕ ኣይክጅመርን እዩ። ስለዚ ዝኾነ ሓበሬታ ብካልእ ትሰምዑ ተለኹም እቲ ሓቂ እዚኣ እያ። እቲ ሓቂ እዚኣ እያ፣ ደጊመ ክነግረኩም። ምክንያቱ ብዙሕ ሰብ ኣብ ሶሻል ሚድያ ጫፍ ሒዙ እቲ ልክዕ እቲ ዌብሳይት ዝወፀ ከየንበበ ስለ ዝዛረብ፣ እታ ዌብሳይት ሊንክ ኣብ ታሕቲ ገድፈልኩም እየ። ፕሊዝ ባዕልኹም እውን ክትግንዘቡ ኣንብቡ። ምንባብ ካብ ክንደይ ህልኽ እዩ ደውፅአካ። ኣብቲ ኮመንት ሲ ገለገለኹም ላይክ ሙሉእ ሌተር ፅሒፍኩም ከምዚ እንድዩ ከምዚ ኢሎም፣ እቲ ዝመስለካ ኣሎ፣ እቲ ሓቂ ከ ኣሎ። እቲ ሓቂ ከባእሰና የብሉን። ፕሊዝ ምሳይ ኣይትሕረቑ፣ ኣነ እቲ ሓቂ ጥራይ ከምፅኣልኩም ዝደሊ። እንተገደደ እንተገደደ እቲ ሓቂ ፈሊጥኩም ምስታ ዌብሳይት ተወዳዲርኩም ኦኬ ከምዚ ኣባያ ኢልኩም ግምት ትወስዱ። ብዛዕባ እዚ ሕጂ እንታይ ዝብሉ፣ ካብ መጨረሻ እንታይ ኢሎም ፅሒፎም? We recognize that this pause affects sponsors and partners. The department will continue to support the refugee sponsorship community and work closely with the partners on ongoing improvement to the PSR program. እዚ ጉዳይ እዚ ነዞም ስፖንሰር ዝገብሩን ማሕበራት ካልኦት ኣባላትን ምዕባይታት ክሳዕ ዝመፅእ ዝኾነ ፀቕጢ ክገብረሎም ይኽእል ይኸውን። ንሕና ግን ብዝተኻእለና ክንተሓባበሮምን ክንሕግዞምን ኢና። ዝኾነ ሓድሽ ነገር ወይ ምዕባለታት እንተ ደኣ መፂኡ ከዓ ብቐጥታ ኣብ ቻነል እዚ ከምፅኣልኩም እየ። ብዘይ ሕብእብእ፣ ብዘይ ምድንጋር፣ ብልክዕ እቲ ሓቂ ኣብ ሰዓታ። ካብዚ ቀፂልና ክንሪኦ ደልየ ዘለኹ ከዓ፣ ሕራይ እቲ ብመሰረት መንግስቲ ካናዳ ዝወፀ ሓበሬታ ነዚ ይመስል። ብመሰረት ህዝቢ ኸ እንታይ ዓይነት ርእይቶ እዮም ዝህቡ ዘለዉ ዝብል ሕቶ፣ ሓደ እቲ መንግስቲ መጀመርታ እቲ ግሩፕ ኦፍ ፋይቭ ወይ ስፖንሰርሺፕ ወይ ኮሚኒቲ ስፖንሰርሺፕ ክዓጽዎ ከለዉ ወላ ሓንቲ ሓበሬታ ወይ መጠንቀቕታ፣ በዚ ኸኣ እቶም ኣህዛብ ኣብ መንግስቲ ናይ ካናዳ፣ ኣብ ናይ ኢሚግሬሽን ሲስተም ናይ ካናዳ ዝነበሮም ኣረኣእያ ወይ ድማ ኣብ ዝነበሮም ግንዛበ ኮምፕሊትሊ ከም ተቐየረ፣ ጠቕላላ እምነቶም ከም ደጉደሉ እዩ ዝርአ። ካናዳ እታ ሃገር ናይ ስደተኛ ኢላ ትረአ ዝነበረት ከኣ ኣብ ዓለም ለኻዊ መራሒት ናይ ተቐባልነት ናይ ስደተኛ ዝነበራ ኮምፕሊትሊ ኣረኣእያኣ ከም ተቐየረ። እቲ ህዛብ ሓደ፣ እቶም ህዛብ ነጊረኩም እየ። እዚ ጉዳይ ናይ ሃውዚንግ ክራይሲስ ከይተፈትሐ ብዙሕ ስደተኛ ክመጾም ኣይደልዩን እዮም። ብጣዕሚ ኣረኣእያኦም ዋላ ኮምፕሊትሊ ተቐይሩ እዩ። ስደተኛ ብዙሕ ክመጾም ኣይደልዩን እዮም ኣብዚ ሰዓት እዚ። ዝኾነ ካናዳዊ ተሓቲትካዮ እንታይ ርእይቶኻ ተልካዮ፣ I don't know፣ እዚ ሃውዚንግ ክራይሲስ ከይተፈትሐ እንታይ እዮም ክገብሩ? ንሕና ከማን ኣብ ዘለና ጥዑይ ናብራ ይነበርና፣ ስራሕ ደየለስ እንታይ ኢና ክንገብር? እንታይ እዮም ክገብሩ እሶም እዩ ዝብለካ። ብዙሓት ማሕበረተሰባት ንካናዳ፣ ንመንግስቲ ካናዳ ብፍላይ እዚ ናይ ስደተኛ ጠጠው ምባል ሪቨርስ ጌራ ስደተኛ ክትቅበል እንደገና እየን ጻውዒት ዘቕርባ ዘለዋ። ምኽንያቱ ኣብዚ ሰዓት እዚ ብዙሓት ሃገራት ዋላ ኣብ ሱዳን ዘሎ ኩነታት ተሪኢኹሞ ብዙሓት ኣህጉር ንናይ ስደተኛ ሽግር ሪኣ እታ ሓንቲ ትቕበል ነበረት፣ እታ ሓንቲ ፍታሕ ተምጽእ ነበረት ሃገር ካናዳ እያ ዘላ። ስለዚ ነዚ ጉዳይ እዚ ሲ መንግስቲ ሪቨርስ ገይሩ ዋላ ብናይ ፕራይቨት ስፖንሰርሺፕ ዓቕሚ ዘለዎ ከምጽእ ባዕሉ ስፖንሰር ክገብሮ መንገዲ ክትፈጥር ብዙሓት እዮም ጻውዒት ዘቕርቡ ዘለዉ። ኣብ ዝተፈላለየ ኣጋጣሚታት ከኣ እዞም ንካናዳ ዝመጹ ዘለዉ ስደተኛታት ንካናዳ ተወሳኺ ኣስተዋጽኦ ወይ ድማ ሓገዝ ዝገብሩ፣ ኢኮኖሚካሊ ብዙሕ ኣስተዋጽኦ ዘለዎም፣ ንኢኮኖሚ ናይ ካናዳ ዘማዕብሉ፣ ንራእን መጻእን ካናዳ ብቕድሚት ኣቐሚጦም ሓገዝ ዘምጽኡ እዮም እምበር ክሳራ ኣይኮኑን ዝብል ከኣ ብዙሕ ጻውዒት እዩ ዘሎ። ብዝኾነ ብዛዕባ እዚ ናይ ካናዳ ግሩፕ 5 ስፖንሰርሺፕ እንታይ ይመስል፣ ኣብዛ ዓመት እዚኣ ን2026 እናጠመትና ከመይ ዝመስል መጻኢ ክህልወና ዝብል እዚ እቲ ሓበሬታ። I hope ንጹር ክኸውን፣ I hope፣ I know መብዛሕትኩም ጋይት ክትሕጎሱን ኢኹም በዚ ሓበሬታ እዚ። ምኽንያቱ ኩሉ ግዜ ትስፉ ክጅመር እዩ፣ ተኸፊቱ ክንብል ኢኹም ክትደልዩ ክትሰምዑ፣ ግን I hope ኣይትቁጥዑ እንትኾኑ እቶም መብዛሕትኩም ሰዓብተይ ብዙሕ ተስፋ ዘለኩም ንካናዳ ክትመጹ ወይ ብዛዕባ ካናዳ ተገዲስኩም ትዛረቡ እንዲኹም። ሶሪ፣ እዚኣ ጽብቕቲ ሓበሬታ ኣይኮነት ነይራ ሎም መዓልቲ። እንተኾነ ግን ካልእ እትረፍ እቲ ሓቂ ፈሊጥኩም ኣለኹም። ካልእ መንገድታት፣ ካልእ እንታይ ኣሎ ንካናዳ ከእትወኒ ዝኽእል መንገዲ ዝብል ናይ ስፖንሰርሺፕ ደይኮነስ ካልእ ናይ ስኮላርሺፕ ድዩ ዝተፈላለየ ካልእ መንገድታት ኣሎ። ስለዚ ብዛዕባኡ ክሳብ ንድህስስ ብቐንዱ ከዓ ከይረሳዕክዎ ብቐንዱ ብናይ ካናዳ ክትሰምዑ ትደልዩ ሰባት ሳይን ኣማኑኤል ካብ ሰላምታ ኢሚግሬሽን ደጋጊመ እየ ዝገልጻ፣ ኣብ ካልጋሪ ዝርከቡ ማለት እዩ። ብብዝሒ ኣገዳሲ እቲ ብሓቂ ብሓቂ ኣብኡ ትሳተፍን ጽቡቕ ሓበሬታን ተምጽእ ሰላምታ ኢሚግሬሽን ሳይን ኣማኑኤል ኣላትኩም። ቻነል ኣብ ታሕቲ ክገብሮ እየ፣ ፕሊዝ ናታ እውን ቻነል ተኸታተሉ። ብብዝሒ ዩቱበራት ቻነል ናይ ካልእ ሰብ ፕሮሞት ክንገብር ኣይትሰምዑናን ኢኹም። እዚኣ ግን ናይ ብሓቂ ፕሮሞሽን ዝግባኣ ሰብ እያ። ብብዝሒ ናይ ካናዳ ንኤርትራውያን፣ ንህዝቢ ኤርትራውያን ኢትዮጵያውያን ብዝተፈላለየ ትሕግዝ፣ ብትግርኛን ኣምሓርኛን ማለት እዩ። ኣምሓርኛ ኣይክእልን እየ እምበር ተዝኽእል ነይረ ኣምሓርኛ እውን ምገበርኩ፣ ግን ኣይክእልን እየ፣ ትግርኛ ጥራይ እየ ዝኽእል። ግን ንሳ ዝግባኣ ሰብ ስለ ዝኾነት ንዓኣ ፎሎው እንተልኩማ ናይ ካናዳ ነገር ኣይክሓልፈኩምን እዩ። ድሕሪ ሳይን ኣማኑኤል ግን ብዛዕባ ካናዳ ውርጹጽን ስሉጥን ሓበሬታ ደምጽኣልኩም ቤኒ ሚድያ ስለ ዝኾንኩ ሳብስክራይብ ምግባር ኣይትረስዑ። ኣብ ቀጻሊ ብኻልእ ክሳብ እንራኸብ ኣይሰኣነና።